ጋሻና ስነ ጥበባዊ ኤፍሬም ብርሃነ እዩ። ስነ ጥበባዊ ኤፍሬም ብርሃነ ካብ 1990ታት ኣትሒዙ ኣብ ስነ ጥበብ ሃገርና ብዙሕ ዘበርከተን ዘበርክት ዘሎን ህርኩት ስነ ጥበባዊ እዩ። ስነ ጥበባዊ ኤፍሬም ኣብ ናይ መድረኽ ስርሓት ባዕሉ ጽሒፉን ኣልዩን ናብ ህዝቢ ኣቕሪቡ እዩ። ገለ ካብኡ ንምጥቃስ፣ እቲ ጉድጓድ፣ ኣሰር፣ ኣብ ዝባንካን ካልኦትን እየን። ኣብ 2002 ዓመተ ምህረት ብባህላዊ ጉዳያት ህግደፍ ተዳልዩ ብስነ ጥበባዊ ኤፍሬም ካሕሳይ ወዲ ኳዳ ዝወሃብ ናይ ተዋስኦን ኣተኣላልያን ካልእ ምስኡ ዝተኣሳሰር ትምህርቲ እውን ቀሲሙ እዩ። እዚ ጥራይ ከይኣክል፣ ናይ ሲነማ ፊልምታት እውን ባዕሉ ደሪሱን ኣልዩን ናብ ህዝቢ ኣቕሪቡ እዩ። ንሳተን ድማ ጥጁእ ከምኡ እውን ዝያዳ ትማሊ ይበሃላ። ከም ኣላይ ጥራይ ኮይኑ ተሳቲፉ ናብ ህዝቢ ዝቐረበን ስርሓት ምስ ንርኢ ድማ፣ ምለሰኒ፣ ሓሞዩ ሰለስተ ክፋላት፣ ከምኡውን ፍጡሬ ሸሞንተ ክፋላት እየን። ከም ኣካያዲ ስራሕ ድማ፣ ጌጋ ድዩ፣ ደላይ ነብሱ ሸውዓተ ክፋላት፣ ስድራ ባዕላ፣ ኣሕ ዝብላ ክቐርብ እንከሎ፣ ኣብ ናይ መድረኽ ድራማ ድማ ቆራዕ ዝብል ስራሕ ናብ ህዝቢ ኣቕሪቡ እዩ። ኣብ ሚውዚክ ቪድዮስ እውን ኣበርክትኡ ሰናፍ ኣይኮነን። ባዕሉ ኣልዩ ናብ ህዝቢ ዘቕረበን ስርሓት ምስ ንዕዘብ፣ ከዋኽብቲ ጥበብ ብድምጻዊት ሰምሃር ዮሃንስ፣ ከኣልዮ ብድምጻዊ ዮሴፍ ተስፋ ሚካኤል፣ ኣይመነኹን ብድምጻዊ ርስቶም ክብሮም፣ ትዝታ ብድምጻዊ መርሃዊ ተኽለ ብርሃን፣ ዝወረደ ይውረድ ብድምጻዊ መንከም የማነ፣ ሸውላለ ብድምጻውያን መሓመድ ቲታን መዲና መሓመድን፣ ከምኡውን ኡርያ ብድምጻዊ ዒሳ እድሪስን እዮም። ከም ኣካያዲ ስራሕ እውን ብርክት ዝበላ ሚውዚክ ቪድዮስ ናብ ህዝቢ ኣቕሪቡ እዩ። ገለ ካብኣተን ንምጥቃስ፣ ኮማንዶ ብድምጻዊ ተስፋይ መሓሪ ፍሒራ፣ ኣሎ ሰባ ብድምጻዊ ዮሃንስ ሃብተኣብ ወዲ ቐሪን፣ ዓርከይ ብድምጻዊ ኣሌክሳንደር ካሕሳይ ሳንድሮ፣ ሕማቕ ኣለኺ ብድምጻዊ መርሃዊ ተወልደ፣ ሒለል ዓዲ ብድምጻዊ ቃልኣብ ተወልደ መድህንን ካልኦትን ክዝከራ ይኽእላ። ስነ ጥበባዊ ኤፍሬም ብርሃነ ኣብ መረጻ ተዋሳእቲ እውን ይሳተፍ እዩ። ንኣብነት፣ ብ2018 ብሻሞት ዝተዳለወ ሽልማት ተንቀሳቓሲ ስእሊ፣ ኣብታ ኮማንዶ ትብል ኣብ ልቢ ሰባት ጦብላሕታ ዘሕደረት ሚውዚክ ቪድዮ ከም ካስቲንግ ዳይሬክተር ብምዃን ተሳቲፉ እዩ። ስነ ጥበባዊ ኤፍሬም ብርሃነ ኣብዚ ኩሉ ደረጃ ዘብጽሐቶ ተቐዳመይቲ ተመክሮስ እንታይ ኮን እያ ትመስል ነይራ? ካብ ቃላቱ ንስምዓዮ። ቀዳመይቲ ተመክሮ ተምሃራይ ካልኣይ ክፍሊ ከለኹ እዩ። እንታይ ነይሩ፣ ኣብ ጋዜጣ ተንብብ እሞ ካብ ጋዜጣ ከዓ ተንብብ። ሕጂ ነታ ጋዜጣ ኣንቢብካያ ባዕልኻ ምሽ ኣለኻ ደስ ኢላትካስ እንደገና ኣብ ቤት ትምህርቲ ከድካ ከዓ ተንብባ። ሕጂ መምህር ሃፍታይ እዩ ዝበሃል ነይሩ። መምህር ሃፍታይ እንታይ ይገብር? ንቆልዑ ጸጺሑፍስ ይህብ እሞ ተንብብ። ሕጂ ኣነ ኣናባባይ ጽቡቕ እዩ። ከምዚ ጋጋ ገለስ ኣይብልን። ከንብብ ከለኹ ማለት እዩ። ካብ ኣንባቢ ከዓ ስለ ዝነበርኩ ማለት እዩ። ሽዑ እንታይ ይገብር? ካብ ናይ ኣቦይ ጋዜጣ ኩሉ ግዜ የንብብ ስለ ዝነበረ ካብ ጅብኡ የውፅኣ እሞ ኣውፂእና ንቀዳደም ምስታ ምዕባይ ሓፍተይ። ሽዑ ነንብባ ደስ ዝበለኒ ነታ ተቐዳዲመ ነታ ግጥሚ እየ ዘንብብ ወይ ነታ ልብወለድ። ሽዑ እቲ ትምህርቲ ከዓ ብኢደይ ፅሒፈ ምፅኣ ባዕለይ ዝፀሓፍኩዋ ትመስለኒ። ሕጂ ግጥሚ እንታይ ዝመስለኒ ዘሎ? ከምዚ ኣምፂኻስ ብኢድካ እንድሕር ፅሒፍካስ ናትካ። ሽዑ ካብዚኣ ከይድና ነንብባ፣ እቲ መምህር ሃፍታይ ይስሕቐኒ። ሽዑ ድሌታተይ ግን ከንብቦ ጀሚሩ። ፅሒፉ መፂኡ ሽዑ ባዕሉ እዚኣ ኣንብባ ኢሉ። ሽዑ ኣብ መድረኽ ወፂኦም ሰንብብኳ ቅዋም ኣንባባይ። ቅዋም ኣንባባይ። ሽዑ ምስ ምንባብ ተተመክሮ እንታይ መፂኡ ግጥሚ ናቱ መድረኽ ምሽ ኣሎ። ዋ፣ እዚስ ከምዚ ተኮይኑስ ሓሳባት ምስ ሃብካስ መወዳእታ ግን ሓደ ዓይነት ኣልፋበቲካል ጉድ ኣለዎ ዝብል ኣተሓሳስባ መፂኡ ማለት እዩ። መፅሓፍ ተጀሚሩ። ሽዑ ናተይ ክፅሕፍ ጀመርኩ። እቲ መምህር ሃፍታይ ይረአ ኣለዎ፣ እዚ ቆልዓ እዩ ክሕዘኒ ጀሚሩ። ሽዑ ከምኡ እንዳበልና ሻድሻይን ሻብዓይን ክፍሊ በፂሐ። ሻድሻይን ሻብዓይን ክፍሊ ኩዕሾ ቁሩብ ፍትወ ብል ናብኡ ዝዝብል ግን ናይ ውሽጥኻ ኣብ ውሽጥኻ ስለ ዝኾነ መሊሰ ተመሊሰ ነቲ ሞያ ማለት እዩ። ሻምናይ ክፍሊ ምስ ሰገርኩ ሽዑ መምህር ኣማረ ወልደስላሴ ተቐቢሉኒ 99። መምህር ኣማረ ወልደስላሴ ምስ ተቐበለና፣ እንታይ ይገብር? ከምዚ 20 ደቂቕ ምህረካ እሞ 25 ደቂቕ ግን ከምዚ ኢሉ ይዕዘበካ ሆምወርክ ምስ ሃበካ። ሕጂ ኣነ ድሕሪት ኮፍ ምባል እዩ ደስ ዝብለኒ። ስለምንታይ? ሰሪቐ ንክፅሕፍ ከይርእየኒ መምህር። ሕጂ ኣብኡ ኮይነ ይፅሕፍ ገለ መለ ገለ። እቲ መምህር ግን ይርእየኒ ነይሩ ቀፃሊ። መምህር ውዳሰ ከምኡ፣ መምህር ገብረህይወት፣ መንግስተ ሰማያት የዋርሶ፣ ስነ ጥበባዊ ንሱ ከምኡ ይርእየኒ ገለ ምስ ነበሩ። ሽዑ ናይ መድረኽ ድራማ ነይራ። ብድፍረት እንታይ ይብለኒ፣ ኣብቲኣ ከምዚኣ ክፍሊ ከይድኩም፣ ሻምናይ ሓሙሽተ ኢልኩም ከይድኩም፣ ኤፍሬም ኢልኩም ፀውዕዎ። መፅየ ኣብኡ ትሬኒንግ ገብሩ ፀኒሖም ሽዑ በዓል እስጢፋኖስ መንግስተኣብ፣ ኣቦ ደሞ ወልደማርያም፣ ሳሌና፣ ገለን እዞም ሕጂ ኣብ ፅቡቅ ደረጃ ኣለዉ ማለት እዩ። ምስኦም ተሓዊሰ። ሕጂ ምስ ተሓወስኩ እቲ ሓድሽነት ተመክሮ ናቶም ኣነ ጥራይ። እሶም ግን ተለማሚዶም እዮም ፀኒሖም። እቱ ምስ በልኩ ሽዑ እንታይ ይብለኒ፣ "እዚኣ ክትብላካ ከመይ ኢለ ክብላ?" በላ፣ ግድን ንስኻ ትዋሳእ ኢኻ። ናይ ምውሳእካ የብለይ፣ ናይ ምንባብ እዩ። ኣብ ውሽጠይ ኣለኒ። ኢለ ከምዚ ተዋሲአ ይፈልጥ እየ፣ ግን እንታይ ክገብር ኣለኒ? ሕጂ ከባድ እያ እዚኣ ናይ ከም ተመክሮ ማለት እዩ። ሕራይ ተባሂሉ ጀሚርና። ኣብ ካልኣይ መዓልቲ እታ ፖርሽን ኣፅኒዐ መፅእ ማለት እዩ። ኣፅኒዐ ወዲአ መፅአ፣ በቃ ከምዚ ነቶም ጎዳይምሲ በቃ ተመዓራርየ ትሬኒንግ ግብር ዝነበርዎ ማለት እዩ። ሽዑ ንሰርሕ፣ ንሰርሕ፣ ሽዑ ምርኢት ተባሂሉ ተምሃሮ ኣብ ኣዳራሽ ትሬኒንግ ዝገበርናዮ፣ ኣዳራሽ ልቺ ስለ ዘይነበረ ደገ ይውፃእ ተባሂሉ። ኣብ ኣፍ ደገ ኦፊስኩም ተመክሮ ናይ ሽሙ የለን። ኤፍሬም ወደይ ይብለኒ። ነቲ ሰብ ከይጥምቶ ዓይኒ ዓይኒ። ግን ብርእሱ ሓሊፍካ እታ ናይ መወዳእታ መንደቕ ዘላ ጠምት። እቲ ፎካስ ናትካ ኣብኡ እዩ። ሽዑ ኮንትሮል ክትገብሮ ኢኻ ብምሉእ። ሕራይ ብሎ እንዳረኣና ከለና ሓደ ሰብ ጠፊኡ። ኣብ ቀዳማይ ተመክሮ ዓባይ ታሽሙ ኮይና ማለት እዩ። ሕጂ እቲ ኦፊስ እንታይ ነይሩ? ብቁፅሪ 2 እንድሕር ዝኣቲኻ ብቁፅሪ 3 ኢኻ ትወፅእ። 3 ተኣቲኻ ኣብ 2 ኢኻ ትወፅእ። ሕጂ ብድፍረት ኣነ ክዋሳእ እየ። ዋእ እብሎ ንዕኡ፣ ዋእ ኣነ ክዋሳእ እየ። ከመይ ጌርካ? በዚኣ ኸይድ፣ ኣብዚኣ ቀይር፣ በዚኣ ወፅእ። እዋእ እብለኒ፣ እዋ፣ ግደፎ ሙሉእ ስፖርት። ምሽ ከምዚ ኣንቢብኒ ዓይነት ኮይኑ ይስማዓኒ እቲ ድሌታት። በዚ ኣቱ ክዳን ገይረ ፀኒሐ ተቆቂዑ ገለ ውፅእ ወፃእ ኢለ በዚ ክወፅእ ከሎ ካሊእ ሰብ ኮይኑ ወፅእ። እሞ ከዓ ክልቲኦም ኣንፃር ተዋሳእቲ። እዚ ዝቕተል እዩ፣ እዚ ከዓ ቀታሊ። ከምዚ ቀደም ዝግበር ነበረ ውሽጢ ዓዲ ውሽ ሓደ ወዲ ዓዲ ዝተኸቲቡ ነቲ ወዲ ዓዲ ይቐትሎ። ሕጂ እዚ ዘሎ ናይ ህዝባዊ ግንባር እዩ። እዚ ከዓ ናይ ደርጊ። ክልቲኦም ቶም ካስተን ሒዞም። ሽዑ እታ ዝዓበየት በደል እንታይ እያ ትኸውን? በዚ ምስ ኣተኹ ተደርቢሸ በታ ቁፅሪ 1 ኣትየ። መንደቕ የብላ። ምኽንያቱ እንታይ ኮይኑ ፀወት ኮይኑ እንደገና ወፂአ ሽዑ ናብ ዝኣትየ ክዳን ድርብይ ኢለ ዝወፅእ። በዚ ከዓ ኣቱ። ሕጂ እቲ ተምሃራይ ይገርሞ፣ እንታይ ዝገብር ኣሎ እዚ ሰብ እዚ? ገለ ብለኒ። ኮንፊደንሰይ ሽዑ ሰማይ ዓሪጉ፣ እቲ ሰብ ምስ ረኣየኒ ብፍላይ ተሓጒሱ ገለ ደስ ኢሉኒ በቃ። ኣማሚነ ገለ እዚኣ ምስ ሰራሕዋ ተመክሮ ጥርዚ ደይባ ማለት እዩ። ሽዑ መንጎ ዝረሳዕኹልካ ንኣቦ ደሞ ወልደማርያም እሰርዎ ምስ ተባሃልና በዚ ሓደ ኮይነ ካብ ማእኸል ህዝቢ ኢና ነውፅኦ። ኣውፂና ምስ ኣሰርናዮ ክልቴና ኣምሓርኛ ዘይንፈልጥ። ግን እንታይ እያ እታ ኣክሽን ንፈልጣ ኢና። ኣምፂና ምስ ኣረከብናዮ ግን ጠጠው ምስ በልና ብኣምሓርኛ ይዛረብ ኣምቺ ነይሩ። መን ክሰምዖ? ኣነ ጆኒ ዮሃንስ ዝበሃል። መን ክሰምዖ? ዋላ ሓደ ዝሰምዖ ሰብ የለን። ኣንታ ገለ ብል በቃ ብኣምሓርኛ ገይሩ መወዳእታ እምኒ ደርቢና፣ ቆሊሕና፣ ውሰድዎ ኢልና፣ ተዳሂልና ሽዑ። ሓፍ ኣቢልናዮ ምስ ከድና ሽዑ እንደገና ናበይ ደጊምና? ናብ ቁፅሪ 1። ናብ ቁፅሪ 2 በይ ንኸይድ። ምኽንያቱ ኣብ መንጎ መን እዮም ዝቕበልዎ? እቶም ውድባት ናይ ሻዕብያ ስለ ዝቕበልዎ ብወፃእ ኣለዎ። ስለዚ ብቁፅሪ 2 ነንኣቱ ብቁፅሪ 3 ገይሩ ምኸደ። ቁፅሪ 1 ስለ ዘእተናዮ ግን በይኑ ወፅእ ወዲ። ኣማራፂ ነበረን። ሽዑ ብጉያ ወፂና ኣብኡ ተዓፃፂፍና ማለት እዩ። ገመድ ኣምፂና ግን ሃሲናዮ። ከምዚ ምስ ኣሰርናዮ ብእግርና ምርጋሕ ጀሚርና። ምኽንያቱ ክንሽፍኖ ኣለና ብኳ። ናብ ቁፅሪ 2 ኣቲና በዚኣ ከም ቀዳመይቲ ተመክሮ መፅያ ማለት ናይ ምውሳእ። ሽዑ ፍናን እናዓበየ ከይድ እቶም ተዋሳእቲ ብዙሕ ደስ ዝብሉኻ እዮም፣ ሙሉእ ዓበይቲ እዮም። ገለ ገለ ሻምናይ፣ ታሽዓይ፣ 10ኣይ፣ 11 ከምዚ እናበልና ከይድና ናይ ምፅሓፍ ድሌተይ ከዓ ማዕሪቱ ተወንጪፉ ማለት እዩ። ስነ ጥበባዊ ኤፍሬም ብርሃነ እታ ናይ መጀመርታ ፊልም ባዕሉ ጽሒፉን ኣልዩን ናብ ህዝቢ ዘቕረባ ናታ ተመክሮ ሒዛትሉ እያ መጽያ። እዚ ተመክሮ እዚ እንታይ ይመስል ነይሩ? ካብ ቃላቱ ንስማዓዮ። መጀመርያ ግዜ ናይ መጀመርያ ተመክሮይ ጥጁእ ትብል ጽሒፈ 2003 ተምሃራይ 11 ተጻሒፋ። እቲ ዝዓበየ መድረኽ ግን ኣብዚ ዝመጽእ ተመክሮ ብኡ መጽእ በዚ ክንሓልፎ ዝጸናሕና ማለት እዩ። ጥጁእ ምስ ተጻሕፈት ግን ናይ መድረኽ ኣይኮነትን ብተምሃሮ ትስራሕ ወይ ገለ ፊልም እያ። ፊልም ብኸመይ መንገዲ እያ ትስራሕ ፍሉጥ የለን፣ ሰባት የድልየካ ገለ ገለ። ሕጂ ከምዚ ምስ ኮነ ኣጋጣሚ ከዓ 11 ክፍሊ ከዓ ስለ ዝወዳእኹ ክመሃር ኢልና 12 ክፍሊ ንዋርሳይ ከኣሎ ከይደ ማለት እዩ። ኣብኡ ዓመት ምስ ገበርና እቲ ናይ ጽሑፍ ነገራት እውን ነይሩ። በዓል መምህር ግርማይ፣ ጋዜጠኛ ግርማይ ማለት እዩ። ኣብኡ የንብበልና ነይሩ። ተመክሮታት እንዳዓበየ ይኸይድ። ሽዑ ኣዕሩኽተይ መታዓቢተይ ማለት እዩ። በዓል እሰይ ተስፋጋብር ፊልም ሰሪሑ፣ ናሆም ኣብርሃም ፊልም ሰሪሑ። ግን እዚኦም ሓደ ዓይነት ደረጃ ስለ ዝነበርና ሽዑ ኣነ ከዓ በረኻ ምስ ምንባረይ ናቶም ተመክሮ ሕጂ እቲ ፊልም እናዓበየ ይመጽእ። ሕጂ ንዓይ እዚኣ እታ ዝዓበየት መድረኽ ነይራ። ምኽንያቱ ከርክቦም ኣለኒ፣ መወዳድርተይ እዮም። ውሽጣዊ ቅዱስ ቅንኢ ከዓ ነይርኒ ከምኡ ክኸውን። ሽዑ እታ ስክሪፕት ንእሰይ ሂበዮ፣ እሰይ ኣይሰርሓን፣ ሒዝዋ ኮፍ ኢሉ ማለት እዩ። ንቪድዮ እንዳ ዜና ኣእትዋ ኢለዮ፣ እሱ እውን ሒዝዋ ኮፍ ኢሉ። ገለ። ሽዑ ኣነ ካብ ማይ ነፍሒ ንማይ ነፍሒ መፅየ፣ ካብ ማይ ነፍሒ ከዓ ኣይፀናሕኩን፣ ንኣፍዩምቦ ምስ ተዋሃብኩ እቲ ግዜ ተመጢጡ ማለት እዩ። ሕጂ ኣብ ውሽጥኻ ዝነበረ ሞራል ብሓንሳብ ክኹምሽ ክብል ይረኣይ። እናሞተ እናሞተ ከይዱ ማለት እዩ። ምክንያቱ ድሌታት ኣሎ። እቲ ዝፅሕፎ ነበርኩ ዋላስ እናጎደለ እናጎደለ መፅኡ። ምክንያቱ ከምዚ ምሻሎ ምፅእ ኢልካ ትሰርሖ ድሌት። ሽዑ ሓንቲ መዓልቲ ኣብ መደቀሲ ኮይነ ኣብቲ ናይ ኣሃዱይ ማለት እዩ ኣኼባ ገይረ ማለት ነብሲ። ፅሑፍ ኣይመውትን። ስለምንታይ ዘይትፅሕፊ ነብሲ? ስለምንታይ ክስኢልኪ? ገለ ኢለ ማለት እዩ። ክፅሕፍ ጀሚረ። እንደገና እቲ ዝነበረ ናተይ ከዓ እንዳዓበየ እንዳዓበየ መፅዩ። ሽዑ ካብ ኣፍዩምቦል ከዓ እንደገና ናብ ትምህርቲ ኣትየ። ትምህርቲ ከዓ ሃማሞ ስለ ዝኣተኹ ካብኡ ከዓ ምውፃእ ኣይፍቀድን እዩ። ኣብኡ ከዓ በዓል ባሕሪ ገለመለ ገለ ዝበሃል ቁምታት ካሊእን ካሊእን ውድድራት ነይሩ። ወዳድር ጀሚረ፣ ኣብኡ ክዕወት ጀሚረ፣ ሞራለይ ሽዑ በርሀ። ሽዑ ዓዲ ዑመር ከዓ ተባሂሉ ከዓ መሊሰ ምስ ኮርፖሬሽን ቱሪዝም ዘራእቲ ኤርትራ። ኣብኡ ከዓ ነዊሕ ከይድ ነይረ፣ ግን ምስቲ ዝነበረ ሃዋሁ ናይ ስራሕ ምስቲ ሞያዊ ምዃነይ ብዙሕ ንኣስመራ መፅእ ኣይነበርኩን። እቲ ናይ ስነ ጥበብ ባይታ ከዓ ኣብ ኣስመራ እዩ። ስለዚ ዋላ ሓንቲ ክገብሮ ኣይከኣልኩን። ክብድሆ ግን ነይሩ። ሽዑ ዓብዪ ጭንቀት ነበረ እዋናት እዩ። መፂአ ከ በየናይ ገንዘብ እየ ክሰርሕ? ምሽ ከምዚ ነውፂ እዩ ዝፈጥረልካ። ሽዑ ነዊሕ ሓሲበ ምሽ ከምዚ ጭንቀት እዩ። ከምዚ እዚ ኩሉ ተስፋታት ጌርካሉ፣ እዚ ኩሉ መፂኻ ኣብ ውሽጥኻ ዘሎ ኣዕሩኽትኻ ከይዶም ገለ ተባሂሉ ሽዑ እቶም ኣዕሩኽተይ ኣኪበ። ኣኪበ እንታይ ንግበር ከም ዝሰርሕ ደልየ እስኪ ንግበር ኣብታ ዕለት ክመፅእ ከሎ ማለት እዩ። ናሆም ኣብርሃም ቀዳማይ ኢዱ ይጠቢለይ ሽዑ። ናይ መጀመርያ ክሰርሕ ዝበለኒ ሰብ እሱ እዩ። ሽዑ ሞራለይ ኮነ። ካሜራኻ ክሊፕ ይስእል ነይሩ፣ ፊልም ስኢሉ ይፈልጥ እዩ። ስለዚ ሪስክ ምውሳድ እዩ። ንዓይ ሪስክ እያ፣ ንዑ ሪስክ እያ። ምክንያቱ ናይ ቀዳማይ ተመክሮ፣ ናይ ቀዳማይ ከዓ ተመክሮ ፊልም። እታ ስክሪፕት ምስ ኣንበባ ከዓ ፈትዮ። ልዕሊ ዓቐን ፈትዮ። ሽዑ ንስራሕ ተባሂሉ ቲም ጉጅለ ክትቆም ነይርዋ። እታ ቲም ከዓ ተኣኪባ ማለት እዩ። ንስራሕ እያ ተባሂሉ ተሰሪሑ። ኣብ ከምዚ ኩነታት ከለኹ ግን እቲ ዝመፃኹሉ መዓልቲ ከዓ ኣክል ነይሩ። ምክንያቱ ፊልም ገፊሕ እዩ። እቲ ዝመፃኹሉ ከዓ ፀቢብ እዩ። ምክንያቱ ስነ ጥበብ ሲ እዚ ኢልካ ኣይትውድኦን ኢኻ፣ ፊልም ከዓ እዚ ኢልካ ኣይትውድኦን። ሽዑ ዝገደደ ጭንቀት ከዓ መፅኡ። ክውዳእ ስለ ዝነበረኒ ግን ተማዊተ ናይ ሰልዲ ኩነታት በትን በትን እንዳኣርኻ ገለ ተሰሪሓ። ዘይስራሕ የለን፣ ተሰሪሓ፣ ተወዲኣ። ምስ ተወደአት ልክዕ ኣብ ኣርት ከዓ ሓደ ሽግር ኣሎ። ፈታዊኻ ፀላኢኻ እዩ ዝልወጥ ምስ ተወደአት። ናይ ብልበይ እነግረካ ኣለኹ። ወዲእናያ ምሽ ኣርባዕተ ነጥቢ ጌርናላ ገለመለ ክዝርጋሕ ምስ ጀመረት ፈታዊ ዝነበረ ዓርኪ ካሊእ ወረ ጀሚርና። እቲ ንስኻ ዝፀዓርካሉስ ናቱ ገይሩ ዕልም። ሽዑ እንታይ መፀካ ዝገደደ ሽዑ ስራሕካ እኮ ኣይፀዓርካ እዩ። ዋ ናይ መን ሽሙ ዝነበረት እንዲ ወሲዱ ኢኻ። ናትካ እኮ ኢኻ። እቲ ዋንነትካስ ናይ ካሊእ። ምክንያቱ ንስኻ ኣብ ኣስመራ ኣለኻ፣ ንሱ ግን ኣብ ኣስመራ ኣሎ። ሽዑ ነዚ እውን ክብዳህ ነይርዎ። ትዕግስቲ ከም ዝሓትት ኣርት ከዓ እዚኣ ምሄር። ሽዑ እቲ ትዕግስቲ እንታይ ዝምህረካ? እስኻ ፅሒፍካ እንድሕር ቀፂልካ ዋንነትካ ምዃኑ ርዱእ። እቲ ሰብ ዘወርዶ ኣሎ። በታ ዘረባ እቲኣ ቂም እንተኢሉ ግን ናቱ እዩ። ስለዚ ብድሕሪኡ ኣርት ክሳብ ክንደይ ዓቕሊ ከም ዘድልዮ፣ ትዕግስቲ ከም ዘድልዮ ይምህረካ ማለት እዩ። ምክንያቱ ማዕረ ስራሕኻ ፈተውቲ ተብዝሕ፣ ማዕረ ስራሕኻ ከዓ ፀላእቲ ተብዝሕ። ምክንያቱ ኣብ ክልተ እዩ ዝምቀል ሰብ። ከምዚ ኢሉ ዓብዩ ገለመለ ሽዑ ምሽ ከም ተመክሮ ዋላ ክትሪኦ ከለኻስ ከምዚ ይብድሃካ እዩ። እታ ስራሕ ተሰሪሓ ዕዳታት ክኽፈሉ ነይርዎም፣ ክሽየጥ ነይርዋ፣ ፀላእትኻ ከዓ ማዕረ መፁ። ከምዚ በዲልዎ ስለ ዘሎስ ከምዚ ጌርኩም ውፅኡ ይብሎም ነቶም መወልቲ። ተሸይጣ ከላ ሽዑ ይውድሉኻ። ስለ መወዳእታ ካልኣይ ግዜ መሸጣ መፂዋ ማለት እዩ። ሽዑ ምስ ተሸጠት ገለ ናይ ሲኔማ ኩነታት ነይሩ፣ ናይ ሲኔማ ምስ ተራእየት ሽዑ እቲ ሞራለይ ዝበረኸሉ ሲኔማ። ሰብ ሲኔማ ኢምፖሮ እንድሕር መሊኡስ ልዕሊኡ ናትካ ታሽሙስ የለን። ካብ ጫፍ ናብ ጫፍ መሊኡ ምሽ ከምዚ ሕጉስ ዓይነት በቃ ሽዑ ተመስገን ፈጣሪ። ካብዚ በቃ ሽዑ ጥጁ ዓባይ መምህር ዩኒቨርሲቲ እያ። ኣብኣ እያ ተማሂረ። መዓስ እያ ተፈንያ ኣብ ሲነማ? ኣብ ሲነማ 2013 ወርሒ 2 ተፈንያ። ወርሒ 6 ከዓ ደጊሙ። ኣብ ክልቲኻ ፅቡቕ ተራእዩ። 2011 መወዳእታ ከዓ ስራሕ ጀሚረ። ስለዚስ 2003 ተፃሒፋስ ድሕሪ 10 ዓመት እያ ኣብ ህዝቢ ትወፅእ ዘላ ማለት እዩ። ኣብ 10 ዓመት ከዓ ብዙሓት ፅሑፋት ተሰሪሐን፣ ግን ናይ መጀመርያ ድርሰተይን ናይ ፊልም ማለት እዩ። እዋ። ዝፈትዋን ከዓ ሰብ ደስ ከዓ ትብለና፣ ኣብ ህዝቢ ከዓ ፅቡቕ ተቐባልነት ረኺበለ። ናይ ሎሚ ዕላልና ምስ ስነ ጥበባዊ ኤፍሬም ብርሃነ ኣብዚ ተዛዚሙ ኣሎ። ኣብ ዝመጽእ ዘሎ እዋን ካልእ ጋሻ ሒዘልኩም ክመጽእ እየ። ክሳብ ሽዑ ሰላም ቅነ።